በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ዝኸበርኩም ኣብ ርእሰ ኣድባራት ወገዳማት ኣክሱም ጽዮን ከተማ ኣክሱም እትነብሩ ብምኽንያት ማርያም ግንቦት ዝተሰብሰብኩም ናይ ኣዴና ናይ ቅድስተ ቅዱሳን ናይ ድንግል ማርያም ናይ ሓደራ ደቂ ብሽም እግዚአብሔር ደሓን ውዒላትኩም ከመይ ውዒላትኩም አሜን። ልለውሃሪ ጎይታና መድኃኒትና ኢየሱስ ክርስቶስ በዓና ብፍጥረታቱ ዓደበት ካብ ኣጽናፍ እስካብ ኣጽናፍ ዓለም ዝተኸበረን ዝተመስገነን ይኹን። እምበኣርከስ እዚ ዕለት እዚ ናይ ቅድስተ ቅዱሳን ናይ ድንግል ማርያም ናይ ምልእተ ጸጋ መትሕተ ፈጣሪ ልዕልተ ፍጡራን ዝኾነት ናይ ዝተወለደትሉ ዕለት ግንቦት ማርያም ኢና ነኽብር ዘለና። ብፍላይ ኣብ ከተማና ኣብ ከተማ ኣክሱም ኣብ ርእሰ ኣድባራት ወገዳማት ኣክሱም ጽዮን ኣብ መላእ ኣክሱም ማለት እዩ ብድምቀት ማርያም ግንቦት ብጥጥቆ ብዝተፈላለየ ማዕዲ እግዚአብሔር ሎማዓንቲ ኣብ ከተማ ኣክሱም እንዳተኸበረ እዩ ዝርከብ። እምበኣርከስ ምልእተ ጸጋ ቅድስተ ቅዱሳን ድንግል ማርያም ኣዴና በዚ ዕለት እዚ ካብ ጸጋ ጸጋ ካብ በረከታ በረከት ንኽንሳተፍ ስለ ዘፈቐደትልና ከመስገናያ እውን ክንሓልፍ ስለ ዘይግባእ ዳግማዊት ሔዋን ኮይና እውን ምሕረትን ረድኤትን ስለ ዝገበረትልና እመቤታችን ምልዕተ ጸጋ ድንግል ማርያም ክብርን ምስጋናን ይብጽሐያ ክብርን ምስጋናን ይብጽሐያ አሜን። ክብርን ምስጋናን ይብጽሐያ ሞ በዚ ዕለት እዚ ብፍላይ ከም ከተማና ከም ከተማ ኣክሱም ከም ርእሰ ኣድባራት ወገዳማት ኣክሱም ጽዮን ነበርትን ተወለድትን ምዃንና መጠን እመቤታችን ምልዕተ ጸጋ ድንግል ማርያም ኣዴና በዚ ዕለት እዚ ምስ ተወለደት ጥጥቆ እዩ ዝጥጣቕ ገዓት እውን እዩ ዝገዓት። እመቤታችን ተወሊዳላ ማለት ድማ ኣንሕና ደቂ ኣዳም ብርሃን እግዚአብሔር ጸጋ እግዚአብሔር ተላዊስና ኣለና ማለት እዩ። ምክንያቱ ድማ መብዛሃን ድንግል ማርያም ኣዴና ቅድሚ ኩሉ እግዚአብሔር ኣምላኽ ብምሕረት ቃል ኪዳና ዝሃባ ጸጋ ንዓና ዝተዋሃበ በረከት ረድኤት ስለ ዝኾነ ናይ እመቤታችን በረከት ረድኤት ሕዝቡን ምስ ኩላትና ይኹን። መጀመርያ ቅድሚ ኩሉን ክንፈልጦ ዝግበአና ማርያም ግንቦት ምክንያት ብምግባር ኣዴና ቅድስት ድንግል ማርያም ካብ ኣቦና ቅዱስ ኢያቄም ካብ ኣዴና ቅድስት ሐና ተወሊዳ በዚ ዕለት እዚ ግንቦት ማርያም ዕለት ሓደ ብድምቀት ዝኽበረሉ ምክንያት ድማ እመቤታችን ንጽሕተ ንጹሓን ቅድስተ ቅዱሳን ድንግል ማርያም ኣዴና መትሕተ ፈጣሪ ልዕልተ ፍጡራን ኮይና ንመላእ ዓለም ብኣ ዝኣመነ ብሽማ ዝተማሓፀነ ናታ ቃል ኪዳን በረከት ረኺቡ ናብ ወዳን ፈጣሪያን ለሚና ድማ ንዓና ንህዝበ ክርስቲያን ምሕረት ካብ ፈጣሪ እንረኽበሉ ስለ ዝኾነ ነዚ ምክንያት ጌርና ኩሉ ግዜ ህዝበ ክርስቲያን ኣብ ውሽጢ ዓዲ ነብደገን ዘለና ትውፊቱ ዝሓለወ ታሪክና ናይ ቦታትና ኣሰር ተኸቲልና ህይወት ታሪክና ዓቂብና ታሪክና ፈሊጥና ክንከይድ ነዚ በዓል እዚ ብድምቀት ክነኽብር እዩ ዝግበአና። ምክንያቱ ድማ ተኣምራታ በረከታ ናይ እመቤታችን ዓብዪ ቃል ኪዳንን ምሕረት ስለ ዝኾነ ብእመቤታችን በረከት ረድኤት ተሳትፍቲ ኮይና ናይ መንግስተ ሰማያት ናይ ጽድቂ ወረስቲ ይግበረና። እመቤታችን ንስምዖን በላዒ ሰብ ዝነበረ ብህፍነ ማይ መንግስቲ ኣምላኽ ክወርስ ዝኸኣለ ብናይ እመቤታችን ድንግል ማርያም ምልጃ እዩ። ምክንያቱ ብኣኸ ዝኣመነ ብቓል ኪዳንኪ ብበረከትኪ ኣነ ድማ ክምሕረልኪ ስለ ዝበላ ህዝበ ክርስቲያን ድማ ብብርሃን ተመላሊስና ናይ ጌታ በረከቱ ረድኤቱ ተኸፈልቲ ክንከውን ሕዚ እውን ብድጋሜ ናይ ዝክብሮ በዓል እዚ ጸጋ ረድኤት ምስ ኩላትና ይኹን። እመቤታችን ኣብዚ ጸጋ እዚ ረድኤት ንኩላትና ብበረከታ ከም ዝሕዝ ዝኔናዮ ንዓመታ ከም ዝሎም እውን ብጥዕና ብጸጋ ተሓልወና ናይ እመቤታችን ናይ ድንግል ማርያም በረከታ ረድኤታ ምስ ኩላትና ይኹን ምስ ኩላትና ይኹን። ወስብሐት ለእግዚአብሔር። መልእክቲ ደጊምና ደጋጊምና
እንኳን ናብዛ ዓመት እዚ ማርያም ጉንወት ብሰላም ኣብፅሐና ኣብፅሐኩም እስኪ ሓደ ግዜ ሙቕ ዝበለ ሞራል እስኪ ጨብጨብ ስለብዚ ሓደ ግዜ ድምቕ ዝበለ እምበኣርከስ ኣመሃ ተስፋ ማርያም ፕሮቶኮል ዓሚ 500 ኪሎ ነይረሞ ንዓመት ሃገር ደስ ስለ ዝበለኒ ሓደ ሽራቕ ሽላኒ እስኪ ድምቕ ዝበለ እስኪ ጨብጨብ አቶ ሀፍቱ አረጋይ ንዓመታ ብሰላም ጥራይ ቆረን ነበር 500 ቅርሺ እስኪ ሕዝቡን እስኪ ድምቕ ዝበለ ጭብጨባ እስኪ አቶ ግደይ ታከለ ፈርኒቸር ህዝቡ እንታይ እናበለ እዩ ንዓመታ ከይፈለየ ምሳኹም ሓቢር ምትውዕል ብሰላም ይዕቆረን እሞ 200 ቅርሺ እስኪ ሕዝቡን እስኪ ድገቢና እስኪ ጨብጨባ እስኪ አቶ ፍሬዘር ልዑል ንዓመታ ብሰላም ይዕቆረን እሞ ኣነ እውን ካብኹም ይፍለይን 200 ቅርሺ ኢላኒ እስኪ ሕዝቡን እስኪ ድምቕ ዝበለ ጨብጨባ እስኪ ጨብጨባ ይውሕደን ኣሎ ተጋዳላይ ተስፋ ዓለም ገሰሰው ኣነ እውን ከም ኣሕዋተይ ንዓመታ ብሰላም ይዕቆረን እምበር ካብኹም ክፍለ ኣይደልን بسلام ترى يا قرن بالا 500 قرش لاني 500 قرش رويل مكونن وينما باوي انا وركازن حواتك عقدك في الليل حاجه مساهم كعلز للمان كديلاني 500 قرش